ማለትሲ ከቢድ እዩ ዕቑባ ሓቲትካ ንሓደ ሃገር መፅኻ ጉቡእኻ ክመላኣልካ ስኻውን ሰሪሕካ ነቲ ሃገር ከተገልግል ትምህርትካ ወዲእኻ ማለት እዩ ከምኡ እዩ ኣማፃፃና እዚ ዝፀንሓነ ነገር ግን ኣብዚ ብጣዕሚ ከቢድ እዩ ዘሎ ካብ ሕብረተሰብ ክንፀል ስምሓተይ ዘይረኸበሉ ኣብዚ ምስዞም ዝሕጉዝኒ ይህን ምህን ዘይብለሉ ቦታታት ክትከድ ይብሉ ምስለ ዘሎ ብጣዕሚ ከቢድ እየ ዘለኹ በሎ እ ተሓስብዶ ናብ ኤርትራ ክትምለሲ ካብ ኣብ ኤርትራ ክምለስ ኣብዚ ሂወተይ ምሕላፍ ሕሸኒ 215 ወርሒ 10 ኣነ ብዙሕ ኣብ ስዊዝ ዓመትን 3ለስተ ዓመትን 5ሙሽተ ወርሒን ዝኾውን ኣብ ሬግስበርግ ዝበሃል ቦታ ፅቡቅ እየ ነይረ እዞም ኣዚል እንዳሓገዙኒ ስራሕ ወይ ንሰርሕ ነረ ኣብ ሽሎስ ጋርተን 3ለስተ ዓመትን 7ተ ወርሒን ዳርጋ ሰሪሐ ኣነ ከም ስደተኛ ዕቑባ ሓቲተ ዕቑባይ ከዓ ነፂግናዮ ብምባል ቀዳማይ ነጋቲቭ ሂቦምኒ እንደገና ካልኣይት ነጋቲቭ ሂቦምኒ ካብኡ ካልኣይቲ ነጋቲቭ ምሳቡኒ ከዓ ኣብ ዘይፈልጦ ካምፕ ወሲዶም ማለት ኣብ ካልኣይቲ ነጋቲቭ ግን ፅቡቅ የለኹን ማለት እዩ ኣነ ብወላ ብጥዕናይ ወላ መነባብሮይ ማለት እዩ ብሰኒ ነብር ፅቡቅ የለኹን ኣብ ስዊዝ ማለት እዩ በቃ ስራሕ የለን ትምህርቲ የለን ኩሉ የለን ብዙሕ ነገር እዩ ፋይናንሳዊ ኣሎ ያ ከም ትደልዮ ክትወፅእ ትኽእልኒኻ ክትመሃራይ ትኽእልኒኻ ዝኾነ ነገር ማለት ሙሉእ ሰብ ስ ኣይኮንካን ማለት እዩ ብዙሕ ፀገማት ኣሎ ቀዳማይ ነገር ገንዘብ የለን ንክትነብር ገንዘብ የድልየካ ማለት እዩ እንተኽኢለ መፅሓፍ ቅዱስ የንብብ ተዘይክኢልካ ምስ ንብዓተየ ዝውዕል ምክንያቱ ፅቡቃይ ተሰማዕንን ኣብ ስዊዝ ነዊሕ ዓመታት ገይረ እንደገና ተነፂገ ብጣዕሚ ኣብ ሕማቅ ኩነታት እየ ዘሎ ብዙሕ ፀገማት ስለ ዘለኒ ከዓ መብዛሕትኡ ምስ ሰብ ኣይእከብኒ ኣበይኒ ኩነታት እዩ ኣነ ፋሚለይ በዓል ቤተይ እሱር ኮይኑ ሓደ ሓወይ እውን መናእሰይ እሱር ኮይኑ ንኣደይ እያ ዘላ ደቀይ እውን ምስ ኣደዮም ዝቕመጡ ኣደይ እውን ብዙሕ ጥዕና ኣብላን